سلام زخبركم تخاتاتلتي مدب سبورت سينما سمرة أبمل العالم سفيح تخاتاتالي زلو قددن بشكليتا بفلاي دما أبز تاريخاوي زوبا دروم ناي فرنسا زكايد زلو چامبيون قددن بشكليتا أوروبا قلتشان إسران حموشان كم تسفلت ازي چامبيون زي نحيالو عامتات كاندي مدرخ تقرادمت قوليحوم زوطولون كإلتهم زمسكرولون تخوينت أنيحلو حادت اكمتي قلتشان إسران حموشان دما بتي أنت أرقزي زكايد وددر بوغعي تخفيتو نلبي أفكارت سبورت زسرق وترئيتا تعزيبنا لنا نابتي نايلوم زنبره كونتاتن ابز قصل مدرخات كنصبيو نخيل زتكوره سفيحن عميقن زيناو تنتانه كنقربلكم ناب وصيت قدم متاونا بزعبا زوددر زي بحفشا مغلصي كنقربلكم زوددر زي بمحبر بشكليتا اوروبا مالت يو اي سي زودب كوينو اب حد عمت نحنت معلت تراي زلبس كبر ماليا چامبيون اوروبا نمغنصاف زكايد وددريو لز ماليا زي ملباس نحده تقدادماي اب ملا اوروبا بزكايد وددرات نمولو عمت كملكت لعل بقعتن عوتن زمسكر كوينو اب استفلالي وددرات يودا اتنايلو عمت وددر اب زوباتا دروم انغادو فولي ترغم اللو زوبازي بوفر تخل ويني بغوبوتاتن غولاغولن كمون بزدنق بهلاوي تحستو زفلطيو እዚ ማለት መስመራት ዝውድድር እዚ ንተቀዳደምቲ ቡሉጽ አጋጣሚ ጥራይ ዘይኮነስ ቦርቶዕ ብድሆውን ይፈጥረሎም እቲ ጎቦታት ንሓያላት ሓኾርቲ ተቀዳደምቲ ዝብድህውን ክኸውን እንከሎ እቲ ናይ ጎላጉል መንገድታት ድማ ንናይ ስፕሪንት ክእለት ዘለዎም ይፍትኖም በዚ ድማ ሓቀኛ ኩሉ መድያዊ ብቕዓት ዘለዎ ተቀዳዳማይ ጥራይ ዝዕወተሉ መድረኽ ይክበሃል ይካል ቀዳማይ መዓልቲ ቻምፒዮን ቅድድም ብሽክሌታ ኤውሮፓ 2025 ወልቂ አንጻር ግዜ ማለት ኢንዲቪጁዋል ታይም ትራያል ተኻይድሎ ኣብ ናይ ደቂ ተባዕትዮ 24 كيلومتر حقد زنبرو كخون كلو ابزو وددر بلجيماوي كوخوب ريمكو ايفينوبول نبولصنتو بمغلاص نعوت بغيو نت مدرخ ب 28 دقيقه 29.36 سكندن بمززام ابز ساعات زي چامبيون عالم چامبيون اولمبيكن چامبيون اوروبان اب حد اوان زخونه تاريخاوي تقدادماي كوينلو بحفشا وصيت قداماي ريمكو ايفينوبول ورق ميداليا كالاي ኢጣሊያዊ ፊሊፖ ጋና ብሩር መዳሊያ ሳልሳይ ድማ ዴንማርካዊ ኒኮላስ ላርሰን ነሐስ መዳሊያ ተሸሊሞም አለው ኣብ ውድድር ደቂ አንስትዮ ድማ ከምቲ ትጽቢት ተገይሩሉ ዝነበረ ስዊዘርላንዳዊ ቻምፒዮን ዓለም ማርለን ሩሰን ንራብዓይ ግዜኣን ዋንጫ ቻምፒዮን ኤውሮፓ በቂዓላ እዝሬምኮ ኤቬኖፖል ሎሚ ዘመዝገቦ ዓወት ሓደ ካብቶም ኣብ መዝገብ ታሪኽ ስፖርት ብሽክሌታ ብወርቃዊ ፊደላት ዝሰፈረ ኮይኑ ተዘካሪ ክኸውን እዩ እዚ ሰለስቲኣዊ ክብሪ ማለት ዘ ትሪፕል ክራውን ኣብ ሓደ እዋን ዋንጫ ዓለም ዋንጫ ኦሎምፒክ ከምኡን ዋንጫ ኤውሮፓ ኣብ ውድድር አንጻር ግዜ ብምዕታር ሓደ ካብቶም ክብጽሑ ኣዝዮም አጸገምቲ ዝኾኑ ዓወታት እዩ ስለምንታይ ንዝብል ሕቶ ቀዳማይ ናይ ግዜ ምትእስሳር ውድድር ኦሎምፒክ ኣብ 4 ዓመት ሓደ ግዜ ጥራይ ዝካየድ ቻምፒዮን ዓለምን ኤውሮፓን ድማ ዓመታዊ ዝካየድ ስለዚ ሓደ ተቀዳዳማይ ኣብ ሰለስተ ውድድራት ዝንኽዕወት ናስታት ክልተ ዓመታት ብተኸታታሊ ኣብ ዝለዓለ ጥርዝ ብቕዓቱ ክጸንሐልዎ ኣብዚ ስፖርት እዚ ብቕዓትካ ንሓደ ወርሒ ምዕቃብ እኳ ከቢድ ፈተነ ኮይኑ ዘሎ እዋን ነዚ ሰለስተ ዝተፈላለዩ ዓወታት መጉንጻፍ ብሉጽነትካ ካብ ሓደጋ ካብ ሕማም ከምኡን ካብ ዝተፈላለዩ ናይ ውረደይ ብቕዓት ሓሊኻ ምምስካር ማለት እዩ ካልኣይ ብዝተፈላለየ መድረኽ ልዑል ሙኻን መዋዳደሪ ቅርጽ መሬትን ክሊማን ናይዞም ሰለስተ ውድድራት እዚኣቶም ዓመት ይፈላለዩ ኤቬኖፖል ነዚ ሰለስተ ዓወታት ክወስድ እንከሎ ኣብ ዝተፈላለየ ዓይነት መድረኻት ማለት ኣብ ጽፍሒ መድረኽ ኣብ ቴክኒካዊ መድረኻት ከምኡን ኣብ ሓጸርቲ ጎቦታት ዝሓዘለ መድረኻት ከም ዝዕወት ተረጋጊጽሎ እዚ ንበይኑ እቲ ብቕዓቱ ኣብ ሓደ ዓይነት መድረኽ ጥራይ ዝተሓጽረ ዘይኮነስ ኩሉ መድያዊ ምዃኑ ዘመስክር እዩ ሳልሳይ ስነ አእምራዊ ጽንዓት እቲ ጸቕጥ ናይ ዝውድድር እዚ ኣዝዩ ከቢድ እዩ ኣብ ርእሲ ማልያ ቻምፒዮን ዓለም ለቢስካ ምምጻእን ናይ ኦሎምፒክ መዳልያ ተሸሊምካ ምውድዳርን ንተቐናቐንትኻ ሰዓሩኒ ኢልካ ብቕዓትካ ምምስካር የድሊ ንሱ ነዚ ጸቕጥ እዚ ናብ ሓይሊ ብምቕያር ኣነ እቲ ዝበለጸ እንሆ ድማ መስኪረ ኣለኹ ዝብል መልእኽቲ ኣሕሊፉሎ ንኸም ፋቢያን ካንቸላራ ቶኒ ማርቲን ቶም ዱምሊን ዝኣመሰሉ ኣብ ታሪኽ ስፖርት እዚ ዝዓበዩ ተቀዳድምቲ እኳ ክገብርዎ ዘይከኣሉ ታሪኽ ሰሪሕ እዩ ኣብዚ ውድድር አንጻር ግዜ ዝዓበየ ጌጋ ካብ ዓቕምኻ ንላዕሊ ብምጅማር ኣብ መወዳእታ ሓይልኻ ምጥንቃቕ እዩ ኤቬኖፖል ዝተኸተሎ ስልቲ ግን ብሳይንስ ዝተመርሐ ትርኢት ነይሩ ቀዳማይ ኔጌቲቭ ስፕሊት
መብዛሕትኦም ተቀዳደምቲ ነቲ ናይ መጀመርታ ረብዒ መድረኽ ብዝለዓለ ናህሪ ጀሚሮም ቀስ ብቐስ እናደኸሙ ይመጹ። እቲ ብኮምፒውተርን ብስነ ፍልጠትን ዝተሰነየ ስልቲ ናይ ኤቬኔፖል ግን ኔጌቲቭ ስፕሊት ዝበሃል ኣገባብ እዩ ዝኽተል። እዚ ማለት እቲ ካልኣይ ፍርቂ ናይቲ መድረኽ ካብቲ ቀዳማይ ፍርቂ ብዝያዳ ፍጥነት ትጓዓዘሉ። ነዚ ንምግባር ካብ መጀመርታ ጉልበትካ ብልክዕ ክትዕቅብ ይግባእ። ኤቬኔፖል ኣብቲ ናይ መጀመርታ መለክዒ ሰዓት ማለት ኢንተርሚዲየት ቼክ ምስ ፊሊፖ ጋና ማዕረ ወይ እውን ብቁሩብ ሰከንድ ድሒሩ ነይሩ ክኸውን ይኽእል እዩ። እቲ ሓቀኛ ፍልልይ ዝተፈጥረ ኣብቲ ናይ መወዳእታ 10 ኪሎሜትር እዩ። ኣብዚ እዋን እዚ ኣካላት ፊሊፖ ጋና ካብቲ ብፍጥነት ዝጀመሮ ቀስ ብቐስ ክደክም እንከሎ ኤቬኔፖል ግን ነቲ ብሳይንስ ተወሰነ ናይ ጉልበት ኣዘዋውርኡን ኣወጻጽኣ ሓይሉን ብዘይ ምጉዳል ቀሊስዎ እዩ። እዚ ድማ ነቲ ናይ 43 ሰከንድ ኣዝዩ ዓብዪ ፍልልይ ዝፈጠረ። ካልኣይ ኣብ መድረኽ ዘሎ ምቁጽጻር እቲ ናይ ሎሚ መድረኽ ገለ ሓጸርቲ ዓቐበትን ቴክኒካዊ ማእዝናትን ነይርዎ። እቲ ስልቲ ድማ ንኹሉ እዚ ኣብ ግምት ዘእተወ እዩ ነይሩ። ኣብተን ሓጸርቲ ጎቦታት ጉልበትካ ብልክዕ ክትውስኽ፣ ኣብ ጸፊሕ መድረኽ ድማ ነቲ ጉልበት ኣብ ሓደ ደረጃ ክትዕቅቦ፣ ኣብተን ቴክኒካዊ ብልሓት ዝሓታ ኩርባታት ድማ ጥበብካ ተጠቒምካ ፍጥነትካ ከይነከኻ ክትሓልፎን ይሓትት። ኤቬኔፖል ንኹሉ እዚ ክንገልጾ ዝጸናሕና ክቋጻጸሮ እንከሎ ብኣንጻሩ ፊሊፖ ጋና ሓይሉ ኣብ ጸፊሕ መድረኽ ንዝለዓለ ጠቕሚ የውዕሎ ነይሩ። ኣብ ከምዚ ዓይነት ዝተፈላለየ መልክዕ ዘለዎ መድረኽ ግን ፊሊፖ ጋና ንሬምኮ ኤቬኔፖል ቁሩብ ተወዳዳሪ ኮይንዎ ክኸውን ይኽእል እዩ። ሳልሳይ ንፋስ ዝስንጥቕ ኣቀማምጣ ማለት ኣብ ልዕሊ ብሽክሌታ ዝካየድ ናይ ፊዚክስ ቅማረ እዩ። ኣብ 50 ኪሎሜትር ኣብ ሰዓት ፍጥነት ሓደ ተቀዳዳማይ ዘውጽኦ ጉልበት ኣስታት 900ዊት ንምስዓር ሓይሊ ንፋስ እዩ ዝውስኖ። ስለዚ እቲ ውድድር ሓይሊ ምውጻእ ጥራይ ዘይኮነ ብኸመይ ነዚ ሓይሊ እዚ ብዝለዓለ ብቕዓት ተጠቒምካ ንንፋስ ስዒርካዮ ተሓልፍ ኣብ ዝብል መድረኽ ኤቬኔፖል መዋዳድርቲ ዘይብሉ ይኸውን። ኤቬኔፖል ኣብ ልዕሊ ብሽክሌታ ዘለዎ ኣቀማምጣ ርእሱ ኣብ መንጎ ክሳዱን መንኮቡን ኣእትዩ ዝባኑ ድማ ኣጽፋ ሓቢሉ ምስቲ ናይ ርእሲ ማለት ካስኮ ሓደ መስመር ሰሪሕ እዩ ዝጓዓዝ። እዚ ኣዝዩ ንእሽተይ ዝመስል ለውጥታት ኣብ መላእ ርሕቐት ናይቲ መድረኽ ክቕመር እንከሎ ናይ ደቓይቕ ፍልልይ እዩ ዝፈጥር። ኣካላቱ ካብ ክሳዱ ክሳብ ደናግኡ ዳርጋ ፍጹም ኣይንቀሳቐስን እዩ። እዚ ድማ ዝኾነ ዝወፅእ ጉልበት ብዘይ ብኽነት ናብቲ መርገጺ ማለት ፔዳለ ከም ዝውዕል ይገብር። እቲ ናይ ሎሚ ትርኢት ውጽኢት ናይ ብዙሕ ሰዓታት ኣብ ዊንድ ታነል ማለት ናይ ንፋስ መዐደሊ ላቦራቶሪ ዘሕለፎ ልምምድ እዩ። ንነፍሲ ወከፍ ሚሊሜትር ናይ ኣቀማምጣ ኣካላቱ ብምጽናዕ እቲ ዝበለጸ ንፋስ ዝስንጥቕ ቅርጺ ንምርካብ ይጽዕር። ብሓጺሩ እቲ ዓወት ኤቬኔፖል ናይ ሓይሊ፣ ናይ ጥበብ፣ ናይ ስነ ፍልጠትን ብሉጽ ናይ ምድላው ስራሕን ውህደት እዩ። ሓደ ተቀዳዳማይ ኣብ ልዕሊ ተቐናቐንቱ ጥራይ ዘይኮነስ ኣብ ልዕሊ ሕግታት ፊዚክስ እውን ዝተዓወተሉ ታሪኻዊ መዓልቲ እዩ ነይሩ ክበሃል ይከኣል። ድሕርቲ ሎሚ ዝተዓዘብናዮ ናይ ውልቃዊ ኣንጻር ግዜ ውድድር መድረኽ ቻምፒዮን ኤውሮጳ ጽባሕ ኣንፈቱ ክቕይር እዩ። ጽባሕ ዝካየድ ውድድር እቲ ኣብ ዝቀረበ ዓመታት ዓብዪ ተቐባልነት ዝረኸበ ውድድር ሓባራዊ ጋንታ ኣንጻር ግዜ ማለት ሚክስድ ቲም ሪሌይ ታይም ትሪያል እዩ። እዚ ውድድር እዚ ካብቲ ልሙድ ቅድድም ብሽክሌታ ፍልይ ዝበለ ኮይኑ ናይ ሓደ ጋንታ ብቕዓት ኣብ ሓደ ጾታ ጥራይ ዘይኮነ ኣብ ክልቲኡ ጾታታት ክሳብ ክንደይ ዝተማጣጠነ ምዃኑ ዝፍትሽ እዩ። ቅድሚ ናብ ትንታነ ምእታውና እቲ ኣገባብ ናይዚ ውድድር እዚ ምፍላጥ ወሳኒ ይገብሮ። ነፍሲ ወከፍ ሃገር ብ3 ደቂ ተባዕትዮን 3 ደቂ ኣንስትዮን ዝቆመ ጋንታ ተሰልፍ። ፈለማ እቶም 3 ደቂ ተባዕትዮ ሓቢሮም ይብገሱ። ንሳቶም ነቲ ዝተወሰነ ዙርያ ማለት ሰርኪት ሓደ ግዜ ይዘርዎ። እቲ ሰዓት ዝውሰን እቲ ካልኣይ ተቀዳዳማይ ነቲ መስመር መወዳእታ ምሰገረ እዩ። ልክዕ እቲ ካልኣይ መወዳእታ መስመር ምሰገረ እተን 3 ደቂ ኣንስትዮ ብኡ ንብኡ ካብቲ መስመር መበገሲ ይጅምራ። ንሳተን እውን ነቲ ተመሳሳሊ ዙርያ ሓደ ግዜ ብምዛር እቲ ናይ መወዳእታ ውጽኢት ሰዓት ድማ እታ ካልኣይቲ ተቀዳዳሚት ናይ መወዳእታ መስመር ምሰገረት እዩ ዝውሰን። እዚ ኣገባብ እዚ ንሓይሊ ጥራይ ዘይኮነ ንስኒት፣ ንጽፉፍ ምትሕልላፍ ከምኡውን ንስትራቴጂካዊ ሚዛን ሓይሊ ዓብዪ ኣተኩሮ ይህብ። እቲ ንጽባሕ ዝጥቀሙሉ መድረኽ በቲ ናይ ሎሚ ናይ ውልቂ ውድድር ዝተጠቐሙሉ ዙርያ ዝመሳሰል ክኸውን እዩ። እዚ ማለት እቲ መድረኽ ጸፊሕ ኣይኮነን። ገለ ሜትሮታት ኩርባታት ቴክኒካዊ መዕጸፊታት ከምኡውን ንሓይሊ ዝዕድም ጸፊሕ ክፍልታት ዝሓዘ እዩ። በዚ ምኽንያት እዚ እተን ዝዕወታ ጋንታታት ንጹር ናይ ሓይሊ ሞተራት ዝኾኑ ተቀዳደምቲ ጥራይ ዘይኮነስ ነቲ መድረኽ ብጽፈት ክጓዓዙ ዝኽእሉ ኣብ ኩርባታት ፍጥነት ዘየጉድሉ ከምኡውን ነተን ሓጸርቲ ጎቦታት ብዘይ ብዙሕ ጻዕሪ ክሰግርዎን ዝኽእሉ ኩሉ መደያዊ ተቀዳደምቲ ዘሰልፋ ክኾነን። ሎሚ ሬምኮ ኤቬኔፖልን ማርለን ሩሰርን ክዕወቱን ከለዉ ጽባሕ ናይ ጋንታታት እዩ። ገለ ካብተን ቀንዲ ተወዳደርቲ ኮይነን ዝግመታ ሃገራት እዘን ስዕበን ስዊዘርላንድ፣
ኣብ ክልቲኡ ጾታታት ብሉጽ ናይ ኣንጻር ግዜ ተወዳደርቲ ኣለዋ ብፍላይ ኣብ ደቂ ኣንስትዮ ብመሪሕነት እታ ሎሚ ንረብዓይ ግዜኣ ዝተዓወተት ማርለን ሩሰን ካብ ዝኾነ ጋንታ ንላዕሊ ሓያላት እየን ደቂ ተባዕትዮ እውን ከም ስቴፋን ኩንግን ቢሰገርን ዝኣመሰሉ ተቐዳደምቲ ኣለውዋ ደቂ ተባዕትዮ ዘለዎም ሓይሊ ተጠቒሞም ብርቱዕ ግን ድማ ዝጸንሐ ሰዓት ከመዝግቡ እዮም ማለት ንበይኖም ንመሪሕነት ከይሃለኹ ክሳብ መወዳእታ መስመር ሰለስቲኦም ብሓባር ክበጽሑ ክፍቱን እዮም እቲ ሓቀኛ መጥቃዕቲ ካብተን ብሩሰር ዝምርሓ ደቂ ኣንስትዮ ክመጽ እዩ ዕላምኦም ንዝኾነ ብኻልኦት ጋንታታት ዝተፈጥረ ናይ ግዜ ፍልልይ ብምምላእ ኣብ መወዳእታ ንዓወት ምብጻሕ እዩ ካልአይቲ ኢጣልያ ጋንታ ደቂ ተባዕትዮ ኢጣልያ ኣብ ጸፊሕ መድረኽ ንዝኾነት ጋንታ ዓቢ ናይ ግዜ ዕዳ ከሰክምዋ ዝኽእሉ ዓቕሚ ኣለዎም እቲ ሕቶ እተን ደቂ ኣንስቲኦም ነቲ ብደቂ ተባዕትዮ ዝፍጠር ዓቢ ናይ ግዜ ብልጫ ዓቂበን ክጸንሓ ይኽእላ ዶ ዝብል እዩ ስልቲ ኢጣልያ ሓደ ንጹር እዩ እቶም ደቂ ተባዕትዮ ኩሉ ወይ ድማ ሓንቲ ብዝብል መንፈስ ነቲ መድረኽ ተቋጻጺሮም ክወጽኦም ክፍትኑ ንሳቶም ነተን ደቂ ኣንስትዮ ክከላኸላሉ ዝኽእላ ልዕሊ 45 ሰከንድ ዝኾነ ግዜ ኣረኪቦመን ክኸዲኦም ክጽዕሩ እንተሰሚርሎም ንምስዓሮም ኣዝዋ ጸጋሚ ኣይክኸውን እዩ ሳልሰይቲ ኔዘርላንድ ኩሉ ግዜኣ ኣብ ከምዚ ዓይነት ውድድር ብዓይኒ ስጋኣት ትርአ ምስጢሮም እቲ ናይ ጋንታ ጥምረት እዩ ኣብ ክልቲኦም ጾታታት ክኢላታት ተቐዳደምቲ ኣለውዋ ኔዘርላንድ ብብልሕን ስልታዊ ብስለትን እያ ትፍለጥ ሓይሎም ብልክዕ ሚዛናዊ እዩ ሰለስቲኦም ደቂ ተባዕትዮን ሰለስቲአን ደቂ ኣንስትዮን ከም ሓደ ተዋሂዶም እዮም ዝጓዓዙ እቲ ፍሉይ ክእለቶም ድማ ኣብ ቴክኒካዊ መዕጸፊታትን ሪሌይ ኣብ ምትሕልላፍን ካብ ካልኦት ጋንታታት ግዜ ንምስራቕን እዩ ንሳቶም ኣብ ዝኾነ ክፍሊ ናይቲ መድረኽ ግዜ ከየባኸኑ ክጓዓዙ ስለ ዝኽእሉ ብዘይ ብዙሕ ጻዕሪ ንዓወት ክበቕዑ ይኽእሉ እዮም ራብዒይቲ ፈረንሳ ኣብ መሬትካ ናብ ቅድሚ ህዝብኻ ንምውድዳር ኩሉ ግዜ ተወሳኺ ሓይሊ እዩ ዝህብ ፈረንሳ ጽቡቕ ሚዛን ዘለዋ ጋንታ ከተሰልፍ ትጽቢት ይግበር ንሞራል ደገፍቲ ተጠቒሞም ካብቲ ዝግመት ንላዕሊ ክሰርሑ ክፍቱን እዮም ብፍላይ ከም ጁልያን ኣላፊሊፕ ዝኣመሰሉ ተቐዳደምቲ እንተደኣ ተሰሊፎም ነተን ሓጸርቲ ጎቦታት ብፍጥነት ክሰግርዎን ይኽእሉ እዮም እቲ ውድድር ኣብ መንጎቲ ምጡን ሓይሊ ዘለዋ ጋንታ ስዊዘርላንድ እቲ ግዙፍ ሓይሊ ሞተረ ዘለዋ ጋንታ ኢጣልያን ዝካየድ ፍልይ ዝበለ ክኸውን እዩ ስዊዘርላንድ ኣብ ናይ መወዳእታ ብምጽናዕ ክትዕወት ክትጽዕርን ከላ ኢጣልያ ድማ ካብ መጀመርታ ንኹሉ ነገር ከተጽንዖ ክትፍትን እያ ኔዘርላንድ ከምቲ ልሙድ ጸሊም ፈረስ ኮይና ንኹሉ ከተግርም ትኽእል እያ ጽባሕ ናይ ሓይሊ ጥራይ ዘይኮነስ ናይ ስልትን ምትእስሳርን ውጽኢት ኢና ክንዕዘብ ኣብ ናይ ጽባሕ ትሕዝቶ ናይ ራኽበና ስለምክትታልኩም ነመስግን ሰሰናዩ صحاب سنيت رفتا نخسر النهار سينما سمرة عب سينما سمرة أطعم وزنك